እዚያ ምልክት እዚያ acceleration lane ወይ ድማ ዚፐር መርጅ ጌራ ከም ትሕወስ ትሕብረና ላ ማለት እዩ ስለዚ እዚኣ ፀጋሜቲ ነፃ ኮይና ተቕፅል እዛ የማነይቲ ግን እዛ ዘመልክተላ ዘለኹ ኣብቲታት ከባቢ ሓንቲ ምስኣ ትሕወስ ኣላ ማለት ስለዚ እዛ acceleration lane ትበሃል እዚኣ በዚ ትመፅእ ዘላ ክትመፅእ ኮላ ንሂሮም እዮም ዝመፁ ተላ 70 ንኸይድ ኣለና ኮይና ኣብዚ እሶም ከዓ ብ70 ከኣትውና እዮም ዝፍትኑ ማለት እዩ ምክንያቱ መንሃሪ ነዊሕ ዝኾነ ቦታ ኣለዎም ማለት እዩ ክሕወሱና ከለዉ ልክዕ ከምዚ ናይ ቻርኔራ ተሓደ ድሓር ተሓደ እናገበሩ ማዕረ ፍልት እናገበሩ ይኣትዉ ማለት እዩ ስለዚ acceleration lane እንተዳ ርኢና ኩሉ ግዜ ቅድሜና ትሕወስ መኪና ከም ትህሉ ርኢና ኣስተውዒልና ንፀንሕ ኣለና ከም ንሪኦ ዘለና ኣብዚ ምልክት ድማ ናብቲ ክስታይ ክንቀርብ ከለና ተን ድርብ ሕንፃፅ መፃ እሞ ካብዚ ፀጋማይ ወገን ናብ የማን ምሕዋስ ሓደገኛ ምዃኑ በቲ ነዊሕ መስመር ይሕብረና ምክንያቱ ናብዚ ካብ የማን ናብ ፀጋም ዝሕወሳና መኻይን ስለ ዘለዋ ማለት እዩ እዚ ብዚ ዘሎ ግን ናብዚ ንፀጋም ክሰግር ሽግር የብሉን እንተኽኢሉ እውን ተላ በዚሕና ኣለዋ ኮይነን በዚ acceleration lane ሓደሽቲ ዝሕወሳና መኻይን እንተሰጊርለን ብቐሊሉ ዝኽእል ተኾይኑ ማለት እዩ ንሰን እውን ብቐሊሉ ናብቲ ሃይዌይ ንኽኣትዋ ይሕግዝ ስለ ዘሎ ፅቡቅ እዩ ዝኸውን ማለት እዩ ስለዚ ዝድርብ ሕንፃፅ ኩሉ ግዜ መዓስ እዩ ዝውድእ እቲ ውሑስ ኣብ ዝኾነሉ ቦታ ኣብዚ ተሓዊሳ ምስ ወደአት እታ መኪና ብየማን ፀኒሓ ተኣትወና ፅቡቅ ጌራ ምስ ኣተወት ኣብዚ ወዲኡሎ ማለት እዩ